ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? እዚ መደብ እዚ ወትሩ ኣብ ሰዓት እዚ ዝቐርብ ብቁፅሪ ቴሌፎን 122474 ብምድዋል እትሳተፍሉን ሕቶታት ብምምላስ ድማ ሽልማት እትረኽብሉን መደብ እዩ። ናይ ሕጂ መደብና ክንፍልም ኢና። ድሮ ሰብ ኣብ መስመር ኣለና። ሄሎ። ሄሎ። ሰላም። ሰላም። ሰላም፣ ከመይ ኢልኪ? መልሲ ኣብ መስመር ደው ኢልክ ኣለኺ? እወ። መን ክብል? ሰናይት። ሰናይት? እወ። ሰናይት መን? ወረደ። ሰናይት ወረደ። ካበይ ኢኺ ሰናይት? ካብ ኣኽርያ። ካብ ኣኽርያ። እሞ ናይ ሎሚ ቀዳሚት ደዋሊት ኢኺ ሰናይት። እሺ። ጽቡቕ ዕድል ምነየልኪ። ኣረኣኒ። ኣብ ቀዳማይ ደረጃ ካብ 1 ክሳብ 10 ቁፅሪ ምረፂ። 3። ቁፅሪ 3። ክትዕወት ተስፋ ገብር። ምርጫ እንድያ እዛ ሕቶ እዚኣ፣ ሓንቲ ዕድል እያ ዘላትክ ማለት እዩ። ኣለኹ ዶ? ኣለኹ። ኣራይ ሰናይት። እሞ ብሓባር ከነንብባ ኢና። ኣራይ። ካብዞም ዝስዕቡ መርበብ ማሕበራዊ መራኸቢታት ወይ ሶሻል ሚድያ ኣይኮነን። ሀ ብሉምበርግ፣ ለ ፌስቡክ፣ ሐ ትዊተር፣ መ ዩቲዩብ። ሀ። እንታይ እታ መልሲ? ብሉምበርግ። ብሉምበርግ። ቁኑዕ መልሲ። እሺ። ኣራይ ናይ ሓበሬታ ወይ ናይ ዜና መርበብ እዩ እዚ። ሶሻል ሚድያ ኣይኮነን። ናይ 110 ካርድ ሞባይል ኣውሒስክ ኣለኺ ሰናይት። ኣራይ። እንተ ደኣ ንቐጽል ኢልኪ ናይ 220 ተወሳኺ ክህልወኪ እዩ። ኣኽለኒ እንተኢልኪ ግን ሕጂ ክነስግረልኪ ንኽእል ኢና። ንቐጽል። ንቐጽል? እወ። ርግጸኛ ኢኺ? እወ። ኣራይ። ጽቡቕ ዕድል ምነየልካ ሕጂ እውን። ኣራይ። ንኺድ ኣብ ካልኣይ ደረጃ ካብ 1 ክሳብ 10። ሕጂ እውን 3 ግበር። ሕጂ እውን 3። እዚኣ ንድሕሪት ምልስ ከተብለክ እያ፣ ታሪኽ ዓይነት እያ። ኣራይ። ብመፅሓፍቲ ገለ ትግደሲ ዲኺ ቁሩብ? እወ፣ ደሓን። ደሓን ኢኺ? እወ። ከመይ ዓይነት መፅሓፍቲ ኢኺ ትፈትዊ? ናይ ታሪኽ ድዩ፣ ናይ ርሑቕ ድዩ፣ ናይ ቀረባ ድዩ፣ ከመይ? ዝኾነ፣ ዝኾነ። ኩሉ? እወ። ጽቡቕ ዶ ከምኡ? ኩሉ ምንባብ? እወ፣ ኣብ ኩሉ ምእታው ጽቡቕ እዩ። እንታይ ጥቕሚ ኣለዎ? ኩሉ ምህረካ እዩ። ኦል ራውንድ ትኾን፣ ናይ ኩሉስ ገለ ፍልጦ ህልወካ። እወ። ጽቡቕ። ኣራይ በሊ፣ እሞ ተስፋ ገብር እዚኣ ትዕወትላ። ኣራይ። ከነንብባ ኢና ብሓባር። ኣብ 1949 ብኣባ ገብረ የሱስ ሃይሉ ዝተደርሰት ሓደ ዛንታ ዘርእስታ መጽሓፍ ቀዳመይቲ ልቢ ወለድ ድርሰት ትግርኛ ተባሂላ ትጥቀስ እያ። እታ መጽሓፍ እተዘንትዎ ታሪኽ ብዛዕባ እንታይ እዩ? እስከ ሓንሳብ ከንሓስብ። እስከ ቁሩብ ኣነጽር ኣብለለይ ኣብርሃለይ። እታ መጽሓፍ ሓደ ዛንታ እያ ትብል። እዋ። ብዛዕባ እንታይ እያ? ሓደ ዛንታ። ብዛዕባ ፍቕራዊት። ሄሎ። ኣቤት። መርሓባ ፔተር። መርሓባ። ኣይ ቲንክ ተዘይተጋግየ እታ ቀዳመይቲ መጽሓፍ ናይ ትግርኛ ብፍስሃ ጊዮርጊስ እያ ተጻሒፋ። ብመን? ፍስሃ ጊዮርጊስ ዝበሃል። ፍስሃ ጊዮርጊስ። እወ፣ እንካብ ጦብያን ኢጣልያን መገዱ እዛ ሃገር እዚ እሙን ብምርኣይ ኣብ ሰብነቱ ጦብላሕ ዝበሎ ጦብላሕታ እያ ትብል። ኦ፣ ሓያል ኢኻ ወዲ። ዘይተጋግየ ኣብ መገዲ ናብ፣ እንታይ ኢኻ ትብል፣ ናብ ኢጣልያ ተሰዲዱ ነይሩ። ኣብኡ ዘጋጠሞ ክሳይ ትገልጽ እያ ተዘይተጋግየ። ኣነ ብኣያ እየ ዝፈልጣ ነይረ። ኣርእስታ እንታይ ትብል ኢልካ? እንካብ ጦብያ ንኢጣልያ መንገዱ እዛ ሃገር እዚ እውን ብምርኣይ ኣብ ሰብነቱ ጦብላሕ ዝበሎ ጦብላሕታ እያ ትብል። ከምዚ ርእስታ ብምልእታ እታ መጽሓፍ? እወ፣ እወ፣ እታ ቀዳመይቲ መጽሓፍ ናይ ትግርኛ እዚኣ እያ ተዘይተጋግየ። ነዊሕ ኣርእስታ። እወ። ጽቡቕ ሓበሬታ እዩ። ኣነ ግን በዚኣ ኸኣ ፈልጣ ኣነ። ግን ምናልባት ተጋጊና ክንከውን ንኽእል ኢና ንሕና። ኣነ ዝፈልጣ ግን እዛ ሓደ ዛንታ እትብል እያ። እወ። ኣየነይቲ ቀዳመይቲ ኸኣ ኣይኮነትን እታ ሕቶ። እታ ሕቶ ከምዚ ዝበልካዮ ናብታ ትሕዝቶ እያ ኣድሂባ ዘላ። እታ መጽሓፍ እዛ ሓደ ዛንታ ትብል፣ እታ ስኻ ትጠቕሳ ዘለኻ ንግደፋ ሕጂ ንግዜኡ። ቀዳመይቲ ኣየነይቲ ምዃና ቸክ ክንገብራ ክንፍትን ኢና። እዋ። ሓደ ዛንታ ትብል መጽሓፍ ግን ኣላ፣ ርግጸኛ እየ ኣነ እዛ መጽሓፍ እዚኣ። እዛ ሓደ ዛንታ ትብል መጽሓፍ ብዛዕባ እንታይ እያ? እዋ፣ እሞ ናቱ ታሪኽ ህይወት ዶ ትኸውን? እሞ ንሰናይት ዶ ተረክበና? ኦኬ፣ ኦራይት። ንሳ ስለ ዝደወለት። ጸገም የብሉን፣ ክትመያየጢ ትኽእሊ ኢኺ፣ ምስ ደዊሉልና ጸንሐ፣ እሺ። ንፉዕ ወዲ። ግን፣ ሓደ ዛንታ ዘርእስታ መጽሓፍ፣ ብዛዕባ እንታይ እያ? እንተ ደኣ ደሊኺ ከተረክብዮ ትኽእሊ ኢኺ እታ ቴሌፎን፣ እንተ ደኣ ናትኪ ፍቓድ ኮይኑ። እሺ፣ እኩባት ጽንጽዋያት ዶ ኾነ? እኩባት ጽንጽዋያት? እወ። ኣይኮነትን። ብዛዕባ እንታይ እያ እሞ? ብዛዕባ ትሕዝቶ እያ ትብል ዘላ። ኣቀራርባ ዶ ኣይኮነ ትሕዝቶኣ? ኣፈ ታሪኽ ከ? ብዛዕባ ዜናን ተረትን። ትሕዝቶ? ብዛዕባ እንታይ እያ ተዘንቱ? ጀበር። ኣቤት? ናይ ክሳይ ዶ ትኸውን? ናይ ምንታይ? ዝናን ተረትን ናይ ቀዳሞት ኣቦታት። ኣይ፣ ንጽርቲ እንድያ ዘይኮነት ደላ እታ መልስኻ። እሞ ኣዚኻ ሓፊሽካያ ስለ ዘለኻ፣ ከም መልሲ ክንወስዶ ከነሸግረና እዩ። ቁሩብ ኣጽብብ ኣብሎ እቲ መልስኻ። ከመይ ማለት መስለካ? ዝናን ተረትን ሲ፣ ፌብስ ኤ ንክሳይ ዝበሃል ምሽ ኣሎ? እዋ። እኩባት ዶግዓ፣ ከምዚ እኩባት፣ ከምዚ ናይ ሃንስ ገለ ኢልና ክሳይ ንገብሮ። እዋ፣ እዋ። ተረዲኤካ ኣለኹ መስለኒ። እሞ እንታይ ክንሪኣ እታ መልሲ? ኣራይ። ኣራይ እታ መልሲ ክንሪኣ ኢና። ግዜ ስለ ዝወሰድና። ብዛዕባ ዕስክርና ጣልያንን ህይወት ኤርትራውያን ወተሃደራት ኣብ ዕስክርና ጣልያንን እያ ትብል። ሕጂ ልቢ ወለድ እዩ፣ ግን ከኣ፣ ኣብ ሓቂ ዓይነት፣ ትሕዝቶ ዘለዎ እዩ። ከምዚ ነቲ ዝነበረ ኩነታት ዘንጸባርቕ እዩ። 1949 እዩ ተደሪሱ፣ ብቅድሚ 73 ዓመት ምዃኑ እዩ። ስለዚ ቁሩብ ውጽእ ኢልኩም ኣለኹም ካብቲ ዛዕባ። ኣብታ ኣቐዲምካ ዝጠቐስካያ፣ እታ መጽሓፍ፣ እታ ኣቐዲምካ ዝጠቐስካያ መጽሓፍ ምናልባት ተንኪፍካያ ነርካ፣ እቲ ርእስቲ ከምኡ ክኸውን ይኽእል እዩ። ሰሚዐ ኣይፈልጥን እየ እዛ ትብላ ዘለኻ መጽሓፍ፣ ምስናይ ይቕሬቱ። እዚኣ ከም ድመለስኩማ ኣይንሓስባን ኢና። ካልእ ግዜ ክትዕወቱ ተስፋ ንገብር። የቐንየልና ግን ስለቲ ሓበሬታኻ። ኣራይ ብሩኽ መዓልቲ። የቐንየልና። ናብ ካልእ ሰብ ክንሰግር ኢና። ሄሎ። ሄሎ። ሰላማት፣ መልሲ ኣብ መስመር። እወ፣ መስመር። መን ክብል? መን ክብል? ሄኖክ፣ ሄኖክ። መን? ሄኖክ። ሄኖክ፣ ሄኖክ መን? ተኽለማርያም። ተኽለማርያም። ሄኖክ፣ ካበይ ኢኻ ትድውል ዘለኻ? ፓራዲዞ ኣስመራ። ፓራዲዞ። ሓራይ፣ እዛ ቴሌፎን እኳ ቁሩብ ቁርጽ ትብለኒ ኣላ፣ ተስፋ ገብር ንጽር ብለልና። ስለዚ ኣብ ቀዳማይ ደረጃ ብዘይካ ቁጽሪ 3 ክትመርጽ ትኽእል ኢኻ። ቁጽሪ 2። ቁጽሪ 2። ተስፋ ገብር ትዕወት ሄኖክ። ምስ ጂኦግራፍ ምትእስሳር ኣለዋ እዚኣ። ተምሃራይ ዲኻ? እረ፣ እረ። ተምሃራይ ዲኻ? ኣነ ሰራሕተኛ። ሰራሕተኛ ኢኻ። ጂኦግራፍ ገለ ትመሃር ነርካ ዲኻ? ዝክሮ ዲኻ ቁርብ? ንእሽተይ ሶ። ኣውት ኮይኑ። ኣራይ። በል እታ ሕቶ ብሓባር ክንሪኣ። ኣራይ። ብስፍሓት መሬታ ካብ ኣፍሪቃ ዝነኣሰት ሃገር መን ትበሃል? ሄሎ። ሄሎ፣ ሰማዕካ ኣለኹ። ሰሚዕካ እታ ሕቶ እሞ? እወ፣ እወ። ኣራይ፣ መልሲ ንኺድ። ኣራይ። ክንፍትን ንኽእል ኢና ምሽ? እወ፣ ፈትን። ኣራይ። ቶጎ? ክንደይ ግዜ ኢኻ እሞ ክትፍትን? ክንደይ ዕድል እያ ትህበኒ ሓንሳ? ኣነ? ኣራይ፣ ሰለስተ በቃ። ቶጎ ኢልካ ኣለኻ? ኣይኮነትን። ኣይኮነትን። ሩዋንዳ? ኣይኮነትን። ሓንቲ ኣንፈት ዶ ክበካ? ሕራይ፣ ሕራይ። ግን ወላ ሓንቲ ኣፍልጦ ዘለካ ኣይትመስልን ኢኻ፣ ሓቀይ ዶ? ኖ፣ ኖ፣ ኣፍልጦ ተናእሾ። እወ። ናብ ባሕሪ ውፃእ፣ ካብቲ መሬት ውፅእ በል፣ ናብ ባሕሪ፣ ናብቲ ውቅያኖሳት። ናብ ውቅያኖሳት። ያ። ጅቡቲ። ጅቡቲ ኣይኮነትን። ሲሸልስ ትበሃል ትፈልጣ ዶ ሃገር? ፈልጣዎ። እምዚ እኩባት ደሴታት እየን። ሓንቲ በይና ደይኮነት ኣብቲ ህንዳዊ ውቅያኖስ እንድያ ትርከብ። እዋ። ሲሸልስ እያ ትበሃል። ውሕድ ህዝቢ እዩ ዘለዋ፣ 100,000 እውን ኣይበፅሕን እቲ ህዝባ። ግን ከዓ እዚኣ ንእሽተይ ሃገር እያ። 450 ደርቢዒት ኪሎ ሜትር ምዃና እዩ ዝንገር፣ 460። ሕራይ፣ ሕራይ። ንኣፍልጦኻ ትኾነካ ሄኖክ፣ ነመስግነካ። ቀኒልና ተሳትፎኻ ይፈለየና። ካልእ ሰብ ኣለና። ሄሎ። ሄሎ። ሰላም፣ መልሲ ኣብ መስመር፣ መን ክብል? ዓብዱላሂ ዓብዱ። ዓብዱላሂ? ዓብዱ። ዓብዱላሂ ዓብዱ። ዓብዱ፣ እዋ። ካበይ ኢኻ ዓብዱላሂ? ካብ ባፅዕ። ባፅዕ። ከመይ ኣሎ ባፅዕ? ባፅዕ ደሓን እዩ። ደሓን ድዩ? ዝሕልሕል ኣለና ቁሩብ። ኣው። ዝሕልሕል ኢሉ ዶ? እዋ፣ ንፋስ ገለ ቤላ ኣሎ። ፅቡቅ፣ ፅቡቅ። ሕራይ ዓብዱላሂ፣ ኣብ ቀዳማይ ደረጃ በል፣ ብዘይካ ቁፅሪ 2ን 3ን። ቁፅሪ 7። ቁፅሪ 7። ምርጫ ኣለካ? ሕራይ። ምርጫ እንድያ እታ ሕቶ? ምርጫ እንተ ደኣ ኮይና ከዓ ሓንቲ ዕድል እያ እታ መልሲ ማለት እዩ። ስለዚ ጥንቅቕ ኢልካ ክትምልስ ኣለካ ማለት እዩ። ሕራይ። እታ ሕቶ ብሓባር ክንሪኣ ኢና። ኮይስ። ኣሜሪካዊ ኒል ኣርምስትሮንግ ኣብ ወርሒ እግሩ ዘንበረ ናይ ፈለማ ሰብ እዩ። ብ20 ሓምለ 1969 ማለት እዩ። እዋ። ናብ ወርሒ ዝተጓዕዘ ናይ ፈለማ እንስሳ ኸ እንታይ እዩ? ሀ ህበይ፣ ለ ማንቲለ፣ ሐ ኣንጭዋ፣ መ ከልቢ። ሓንቲ ዕድል እያ፣ ተጠንቀቕ። ሕራይ። እስቲ ማንቲለ ኣይኮነን፣ ኣንጭዋ ኣይኮነን፣ ከልቢ፣ መ። ብኸመይ ደኣ ከምኡ ክትብል ጸኒሕካ? እወ፣ እቲ እንድዒ ካብ ህበይን ካብ ከልብን እንድየ ጠርጢረ ጸኒሐ። ኣዎ። ከልቢ ትኸውን ኢለ፣ ምናልባት። ስለምንታይ ህበይ ኣይኮነት? ካበይ፣ ካብ ህበይ? ግምት እዩ። እወ፣ መብዛሕትኡ ሰሚዕካ ኣይትፈልጥን ኢኻ ቁሩብ? ህበይ? ኖ፣ ኖ፣ ከልቢ ድያ ገለ? ወይስ ገሚትካ ዲኻ ወይስ ቁሩብ ሰሚዕካ እያ ጽንጽንታ? እዋ፣ ዳርጋ ገሚተ እንድየ፣ እዚ ኸኣ ቅኑዕ መልሲ እዩ። ከልቢ፣ ልክዕ ኣላ። ኣራይ። ኣራይ፣ ዓብዱላሂ፣ ነመስግነካ። ቀዳመይቲ ሕቶ መሊስካ ኣለኻ። ናይ 110 ካርድ ተዓዊትካ ኣለኻ። እንተ ደኣ ንቐጽል ኢልካ ንቅጽል፣ ይኣኽለን እንተ ኢልካ። እዋ፣ ንቐጽል፣ ንቐጽል። ንቐጽል፣ ኣራይ። ኣብ ካልኣይ ደረጃ ብዘይካ ቁጽሪ 3 ካልእ ቁጽርታት ክትመርጽ ትኽእል ኢኻ። ቁጽሪ ከማዶ ደግሞ 7። 7፣ ኣራይ። 7። ኣብ ሕጊ ዝተመርኮሰት እያ እዛ ሕቶ እዚኣ። ኣብ ሕጊ? እወ። እንተ ደኣ ተኸታቲልካያ ኮይንካ፣ ኣብ ጋዜጣ ብዙሕ ጽሑፍ ይጸሓፍ እዩ ብዛዕባ ሕጊ። እወ፣ ኣብ እወ። ዝሓለፈ እውን ሲምፖዚየም ኣብ ዝነበረሉ እዋን ናይ ሕጊ፣ ውድድር ሓፈሻዊ ፍልጠት ተኻይዱ ነይሩ። ብዙሕ ሕቶታት ኣብኡ ቀሪቡ ነይሩ፣ ጽቡቕ ሕቶታት። እዛ ሕቶ እዚኣ ኣብኡ ተሓቲታ ነይራ እያ። እንተ ደኣ ነቲ መደብ ተኸታቲልካዮ ኮይንካ፣ እወ። ምልሳ ኢኻ ብቐሊሉ ማለት እዩ። ኣረ፣ ሓንፍትና። ስለዚ ናብታ ሕቶ ክንከይድ ኢና ብሓባር። ኮይስ። ጥንሲ ምንጻል ብሕጊ ፍቑድ ካብ ዝኾነሉ ኩነታት ክልተ ጥቐስ። ጥንሲ ምንጻል ብሕጊ ፍቑድ ካብ ዝኾነሉ ምኽንያት ሓደ፣ ከምዚ ናይ ቤተሰብ ገለ መለ ማለት እዩ። ቁኑዕ፣ ሓደ፣ ጽብቕቲ መልሲ። ካልኣይ፣ እዋ፣ ካልኣይ ከዓኒ ምናልባት ናይ ኣእምሮ ጸገም ናይ ሰብ ወይ ትሕቲ እንታይ ሽሙ፣ ትሕቲ ዕድመ ናይ ኣእምሮ ጸገም ዘለዋ ከምዚ ምስ ዝኸውን ማለት እዩ። እስኪ ወስኽ። ወይ ድማ ውልቃዊ ህይወት ኣብኡ ዝጽሉ እንድሕር ኮይኑ፣ ብዛዕባ፣ እታ ሓንቲ ንጽርቲ ጌርካያ እንዲኻ? እዋ። እተን ክልተ ግን፣ ኣነጽረን ወይ ፈትን ማለት እየ። ልክዕ መልስስ ኣይኮነትን። ወይ ከዓ ጥዕናዊ ኩነታት ናይቲ ኣደ፣ እንድሕር ደሰክፍ ተኾይኑ፣ ምስ ጥንሲ እንድሕር ማራ ደሰክፋ ተኾይኑ፣ ጥንሲ ንህይወታ ዝፈታተና እንድሕር ኮይኑ። ቁኑዕ መልሲ። ቁኑዕ መልሲ። እተን ሕቶ፣ እተን መልሲ ክንርእየን ኢና። ብዓመፅ እንተ ደኣ ኮይኑ እውን፣ ብሕጊ ይፍቀድ እዩ እቲ ጥንሲ ክንጸል። ናይ ቀረባ ቤተሰብ፣ ካብ ናይ ቀረባ ቤተሰብ ዝተጠንሰ እንተኾይኑ፣ ብሕክምና ዝተረጋገጸ ኩነታት እታ ኣደ ኣስጋኢ ምስ ዝኸውን፣ ንህይወት ናይታ ኣደ ሓደገኛ እንተ ደኣ ኮይኑ፣ ክንጸል ብሕጊ ፍቀደሉ ማለት እዩ። ናይ 330 ካርድ ተዓዊትካ ኣለኻ ዓብዱላሂ። ኦ፣ ቤላ እምበር። ንቐጽል ተኢልካ ናይ 660 ክኾነልካ እዩ፣ ኣኽለኒ ተኢልካ ኣኽለካ። ምናልባት እዛ ትቕጽል ሕቶ እንተ ደኣ ዘይመለስካያ ግን፣ እተን 220 ጎዲለን ናይ 110 ካርድ እዩ ዝወሃበካ። እንዲያውም ሓደ እያ ተፍልጥ እያ ንቐጽል። ሓደ እያ ተፍልጥዋ። እዋ፣ ሓደ እያ። ሓራይ ኣብ ቁጽሪ ሳልሳይ ደረጃ? ኣብ ሳልሳይ ደረጃ ከማ ረኸባ ከላ እታ ቁጽሪ። ቁጽሪ 7? እዋ፣ ቁጽሪ 7። ሓራይ። ምርጫ በጺሓትካ ዘላ? ምርጫ? እወ። ሓራይ። ስለዚ ሓንቲ ዕድል እያ ክትህልወካ። ወይ። ተጠንቂቕካ መልሳ። ትግደስ ዲኻ ኣብ ታሪኽ? ናይ ዓለም ታሪኽ? እወ። ደሓን እውን ፈታትን እዮም፣ ብዙሕ ኣይኮንኩን። ኣበይ ትረኽቦ? ተንብብ ወይስ ብማዕከናት ዜና ትከታተል? ከመይ? እዎ፣ ናይ ማዕከናት ዜና ኣሎ፣ ሓደ ሓደ መጽሓፍቲ፣ ጋዜጣ፣ ሕክያ ኣሎ ካብ ኩሎም። ጽቡቕ። ሓራይ ተስፋ ገብር እሞ ትዕወት ኣላ እዛ ሕቶ እዚኣ። ሓራይ፣ እሺ። ክንከይድ ኢና። ሓራይ። መንደቕ በርሊን መዓስ ፈሪሱ? መዓስ ዓመተ ምህረት ማለት እዩ? ሀ፣ 1989፣ ለ፣ 1998፣ ሐ፣ 1990፣ መ፣ ኣይፈረሰን። መንደቕ በርሊን ዝበሃል ነየን ነየን ዝፈሊ ዝነበረ እዩ? ሰሜንን ደቡብን ዝፈሊ ዝነበረ ድዩ ሓቂ? ምዕራብን ምብራቕን። ምዕራብን ምብራቕን። ክልቲኡ ፈሪሱ እቲ መንደቕ፣ ሓንቲ ጀርመን ኮይና ማለት እዩ። እዋ፣ ሓንቲ ጀርመን ኮይና። መዓስ እዩ ፈሪሱ? ኣለኻ ዶ ዓብዱላይ? እዋ፣ ኣለኹ። እተን ቁጽሪ ነፊጠ ከም ዘለኹ። ኣይትፈልጣን ኔርካ? እወ፣ ጠራጢራሃኒ ነበረ። ካብ ኣጠራጢረናኒ። ደሓን ሄል ኣለኹ እስኪ። ሀ? ሀ። ሐ? ሀ፣ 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 ቀዳመይቲ ምርጫ። ክንደይ ማለት እዩ? 1989? 89። ቅኑዕ መልሲ። ስለዚ 660 ተዓዊትካ ኣለኻ ዓብዱላሂ። ዜና ነመስግነካ ስለ ተሳትፎኻ። ኣይፈለየና። መርሓባ። ኣኔልና። እሺ፣ ገንዘብኩም። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኢኹም ዘለኹም። ድሕሪ ሓጻር መሰጋገሪት ክንምለሰኩም ኢና። ኣብዚ መደብ እዚ ክትሳተፉ ምስ እትደልዩ፣ ብቁጽሪ ቴሌፎን 12 24 74 ብምድዋል ክትሳተፉን ሕቶታት ብምምላስ ድማ ሽልማት ክትረኽቡን ትኽእሉ ኢኹም። ክንምለስ ኢና። ሰብ ከነእቱ መስለኒ። ሄሎ። ሄሎ። ሰላም። ሰላም። መለስ ኣብ መስመር? እወ፣ መን ክብል? ሮቤል ሙልጌታ። ሮቤል ሙልጌታ። ካበይ ኢኻ ሮቤል? ካብ ደቀምሓረ። ደቀምሓረ። ሓራይ ሮቤል፣ ኣብ ቀዳማይ ደረጃ ብዘይካ ቁጽሪ 2ን 3ን 7ን ክትመርጽ ትኽእል ኢኻ። 10። ቁጽሪ 10። እወ። ምስላ ትፈልጥ ዲኻ? ምስላ እያ በጺሓትካ ደላ፣ ክንቀይራ ኣይንኽእልን ኢና። ተስፋ ገብር ትምልሳ ትፍትን። ክንርእያ ኢና ትሓቶ። ምስላ መልእ እንድያ። ከብዲ ከም ዘለመድካዮ፣ ድሕሪያ ዘላ ክትቅጽላ ማለት እዩ። ሮቤል? ናካ ኣለዎ። ሰማዕ ኣለላ? ኣይሰማዕኳን ኣነ፣ ይቕሬታ። ኧረ፣ ከብዲ እንታይ እንታይ? ከብዲ ከም ዘልመድካዮ። ሕልሚ ከም ዝፈታሕካዮ። ቅኑዕ መልሲ። ሳራ ጽቡቅ እንዲኻ ትፈልጥ። ኣጋጣሚ ትፈልጣ ጸኒሓ እዚኣ። እወ። ስለዚ፣ እንታይ ትርጉሙ ኮይኑ ስማዓካ? ትርጉም ይሰጥ፣ ከም ዝተረዳእካዮ ዝኾነ ነገር። ነገራት ከም ዝተረዳእካዮ እዩ። እወ። ደሓን ንሕሰበላ ጽቡቅ ጌርና። ሓራይ ኣብ ካልኣይ ደረጃ ክንከይድ ወይስ? ሓራይ ከይድና። ክንከይድ ኢና። ሓራይ ኣብ ካልኣይ ደረጃ ድማ ቁጽሪ 3 የላን፣ ቁጽሪ 7 የላን። 10። ቁጽሪ 10። እዚኣ እውን ምርጫ እያ ንዓኻ በጺሓትካ ዘላ። ኢንተርነት ትጥቀም ዲኻ? ደሓን እየ። ሓራይ በል ደሓን ክንሪኣ እታ ሕቶ ብሓባር። ኢንተርነት ንኣገልግሎት ህዝቢ ክፉት ዝኾነሉ ዓመተ ምህረት መዓስ እዩ? ሀ 1999፣ ለ 1993፣ ሐ 1980። ኣለኻ ዶ ሮቤል? ኣብ መንጎ ቴሌፎን ወፂኣ ኣላ ናይ ሮቤል። ካልእ ግዜ ክሳተፍ ተስፋ ንገብር። እታ ናይ 110 ካርድ ግን ክንሰደልካ ኢና መስለኒ፣ ክንሓስበላ እሞ። ሓራይ ናብ ካልእ ሰብ ክንሰግር ኢና። መደብ መልሲ ኣብ መስመር ትከታተሉ ኣለኹም ዝኸበርኩም ተኸታተልትና። እዚ መደብ እዚ ብቁፅሪ ቴሌፎን 122474 ትሳተፍዎ። ኩሉ ግዜ ቀዳም ድሕሪ ሰዓት 1:30 ናይ ዜና ዓረብ ዝፍኖ መደብ እዩ፣ ብቐጥታ ፍኖ። ረቡዕ ምሸት ድሕሪ ዜና ትግረ ድማ ይድገም። ብደንደን ሚድያ ድማ ኣብ ዩቲዩብ ብቐጥታ ክትከታተልዎ ትኽእሉ ኢኹም። ኣብ መስመር ሰብ ኣለና። ሄሎ። ሄሎ፣ መስመር። እወ፣ መን ክብል? ቶማስ ይበሃል፣ ካብ ሰገነይቲ። ቶማስ መን? ቶማስ ርእሶም። ሓራይ ቶማስ፣ ቁፅሪ ክትመርፅ ትኽእል ኢኻ። ቁፅሪ 1፣ 4፣ 5፣ 6፣ 8፣ 9። 8 ኣላ ዶ? ኣላ። ሓራይ፣ እስኪ 8 ገዛ። ሓራይ፣ ምርጫ ኣለካ? እሺ፣ ሓራይ። ክንሪኣ ኢና ብሓባር እታ ሕቶ። ሓራይ፣ ኣብ ረድዮ ስማዕካ ኣለኻ። ሓራይ። ንቅናት ምድሪ ወይ ኢኩዌተር ክልተ ግዜ ዝቆርጾ ፈለግ ጥቐስ። ሀ ፈለግ ኮንጎ፣ ለ ፈለግ ኒል፣ ሐ ፈለግ ኒጀር፣ መ ፈለግ ኣማዞን። ኣለኻ ቶማስ? እዋ፣ ኣለኹ። ኒጀር፣ ኒጀር። ፈለግ ኒጀር? ሐ ማለት እያ። ኣዎ። ቶማስ ኣይፈለጥካያን፣ ናይ ፈለግ ኮንጎ እዩ። ኦኬ። ካልእ ግዜ ትዕወት ተስፋ ንገብር። ተሳትፎኻ ይፈለየና። እሺ፣ ሓራይ። ሓራይ፣ ሕጂ እውን ካልእ ሰብ ኣብ መስመር ኣለና መስለኒ። ሄሎ። መደብ መልሲ ኣብ መስመር ትከታተሉ ኣለኹም። ሓጻር መሰጋገሪት ብምግባር ክንምለሰኩም ኢና። ብቁፅሪ ቴሌፎን 122474 ብምድዋል ክትሳተፉ ትኽእሉ ኢኹም። ክንምለስ ኢና። ሄሎ፣ ሄሎ። ሄሎ። ሰላማት፣ መልሲ ኣብ መስመር፣ መን ክብል? ዮናስ። ዮናስ? ኦ። ዮናስ መን? ዮናስ ኣርኣያ። ኣርኣያ። ካበይ ኢኻ ዮናስ? ካብ ከርከበት። ሓራይ ዮናስ፣ ጽቡቕ ዕድል ምነየልካ። ኣራይ። ኣብ ቀዳማይ ደረጃ ተሳቲፍካ ትፈልጥ ዲኻ ወይ ትሪኣ ዲኻ እዛ መደብ? እዎ፣ ንሪኣ ኢና። ኣራይ። ስለዚ ብቀዳማይ ደረጃ ቁፅሪ 1፣ 4፣ 5፣ 6፣ 9 ኣለዋና። 5 ገረን። 5። ሓንቲ ዕድል እያ ዘላትካ እዚኣ ሕቶ እዚኣ ንኽትምልስ። ኣራይ። ተጠንቂቕካ መልስ። ኣራይ። ኣራይ። እታ ሕቶ ብሓባር ክንሪኣ ኢና። ኣብ ዓመት 365 መዓልታት ኣለዋ። እታ ዓመት ሊፕ ይር እንተኾይና ኸ ክንደይ መዓልታት ይህልዋ? ኣቤት። ኣብ ዓመት፣ ክደግመልካ እታ ሕቶ፣ ኣብ ዓመት 365 መዓልታት ኣለዋ። እታ ዓመት ሊፕ ይር እንተኾይና ኸ ክንደይ መዓልታት ኣለዋ? ሓንቲ ዕድል እያ፣ ተጠንቀቕ። ኣለኻ ዶ ዮናስ? ኣለኹ፣ ኣለኹ። ኣራይ እሞ። ይሓስበላ ኣለኹ። ቁሩብ እስኪ ሓግዘና። ቁፅሪ እንድያ እሞ ኮይና እታ ክንገብራ። እታ ሊፕ የር ትብል እያ እታ ጉዳይ። ስለዚ ቁሩብ ግዜ ክንበካ፣ 10 ካልኢት። 366። ቁኑዕ መልሲ። ቴንክ። 366። ሓንቲ መዓልቲ እያ ፍልልይ ተምፅእ። ፅቡቕ መሊስካ ኣለኻ። ነመስግነካ። 110 ኣውሒስካ ኣለኻ። እንታይ ንግበር? ንቐፅል ወይስ ኣኽለና? ኣለኻ ዮናስ? ኣለኹ፣ ኣለኹ። ንቐፅል ወይስ? እወ፣ ንቐፅል። ኣራይ፣ ናብ ካልኣይ ደረጃ ክንከይድ ኢና። ኣብዚኣ እንተ ደኣ ተዓዊትካ ናይ 220 ካርድ ክትረክብ ኢኻ። ምስታ 110፣ 330 ክኾነልካ እዩ ማለት እዩ። ኣራይ። ኣራይ፣ ኣብ ካልኣይ ደረጃ ቁፅሪ 3 የላን፣ ቁፅሪ 7 የላን፣ ቁፅሪ 10 የላን። ቁፅሪ 5። 5። ዓይነታት ደም ትፈልጦ ኢኻ ሓቀይ? እወ። A፣ B፣ AB፣ O ተባሂሉ ይፍለ። እወ። ሓቀይ? እወ። ምስዚ ምትእስሳር ኣለዋ እዛ ሕቶ እዚኣ። ንርእያ ናብ ሓባር። ኣብ ውሑዳት ሰባት ዝርከብ ዓይነት ደም ኣየናይ እዩ? ካብ ዝጠቐስናዮ ማለት እዩ። ኣብ ውሑዳት ሰብ ዝርከብ ዓይነታት ደም? ዓይነት ደም ኣየናይ? ሕጂ ሓንቲ ዕድል እያ ዘላትካ፣ ምኽንያቱ ዳርጋ ምርጫ፣ እተን ምርጫ ፈሊጥናየን ስለ ዘለና፣ ሓቀይ ዶ? እወ። ዓይነታት ደም ፈሊጥናዮ ኣለና። A ኣሎ፣ B ኣሎ፣ AB ኣሎ፣ O ኣሎ። ስለዚ ኣየናይ ኣብ ውሑዳት ሰባት ዝርከብ ዓይነት ደም? O ኔጋቲቭ። O ኔጋቲቭ። O? O ማይናስ። ኣይመለስካያን። ኣብ ውሑዳት ሰባት ዝርከብ AB። O ኔጋቲቭ። AB። እወ። ንኣፍልጦ ትኾነካ እያ። ካልእ ግዜ ትዕወት ተስፋ ንገብር። ኣዚና ነመስግነካ ዮናስ። ብሩኽ መዓልቲ። ካልእ ሰብ ኣብ መስመር ኣለና። ሄሎ። ሄሎ፣ ጴጥሮስ። ሰላም። ከመይ ውዒልካ? መደብ መልሲ ኣብ መስመር ደዊልካ ኣለኻ? እወ። መን ክብል? ምዕባለ። ምዕባለ? እወ። ምዕባለ መን? ምዕባለ ሳሙኤል። ፍልይ ዝበለት ስም ኣላትካ ምዕባለ። ቴንክ ዩ። ሰሚዕናዮ ኣይፈልጥን እየ ኣነ። ኦኬ። እወ። ማዕበል ሰሚዐ እፈልጥ። እወ። ምዕባለ። ካበይ ኢኻ ትድውል ዘለኻ ምዕባለ? ካብ ባጽዕ። ባጽዕ። ካልኣይ ደዋሊ ኢኻ ካብ ባጽዕ ሎሚ። እወ። ክሊማ ጽቡቕ ኣሎ ኢልና ነይሩ ዓንተወይ። እወ፣ ብጣዕሚ ዳርጋ ጽቡቕ ኣሎ ሕጂ። እወ። ኣራይ። እሞ ምዕባለ፣ ጽቡቕ ዕድል ምነየልካ። ኣሜን፣ ኣሜን። ኣብ ቀዳማይ ደረጃ ቁጽሪ 1 ኣላ፣ 4 ኣላ፣ 6 ኣላ፣ 9። ቁጽሪ 9 በለኒ። ቁጽሪ 9። ምስላ እያ በጺሓትካ ደላ። እወ። ደቂ ባጽዕ ከመይ ኢኹም ምስላ? ንፍትና። ፍትኑ ዲኹም? ንፍትን። ኣራይ፣ ክንሪኣ ኢና እታ ሕቶ። ምስላ መልእ። ቆልዓ ከም መዕበያኡ። እዋይ። ክሓተላ ዶ? እወ፣ እወ፣ ትኽእል ኢኻ ትሓትት። እዋይ። ፈትን ደሓን። ዝኾነ ክትፍትን እኮ ትኽእል እያ። ምፍታን ሃስያ የብሉን። ደጋጊምካ ክትፍትን ትኽእል እያ። ኣለኻ ምዕባለ? ሰማዕካ ኣሎ። ክትፍትን ትኽእል ኢኻ። እንታይ ኢልካ ነርካ? ቆልዓ ከም መዕበያኡ። ቆርበት ከም መልፍዒኡ። ቆርበት ከም መልፍዒኡ። ሓደ። እታ ምስላ ኢኻ ከተምጽኣ ዘለካ ልክዕ እምበር፣ እወ፣ እወ። እቲ ሓሳብ ተረዲእካ ዘሎ መስለኒ። እወ፣ እወ። ጽቡቅ ገይሩ ተረዲእካ ኣሎ። እንታይ እቲ መልእኽቲ? እወ። ዋስ በጋም ደኣ ቢኻሲ፣ ወሲድ ክበካ ክእል ማለት እዩ። ከምኡ ኣይመስለን እንታይ ኢለ? እወ፣ ዝዘራእኻዮ ኢኻ ትዓጽድ ዓይነት እያ፣ ሓቀይ? እወ፣ ብልክዕ። ኣራይ፣ በል ኪድ። ግራት ከም ሓራሲኡ። እንታይ ኢልካ ንስኪ ግራት ከም ሓራሲኡ። ግራት ከም? ሓራሲኡ። ግራት ከም ሓራሲኡ። ባዕልኻ ዲኻ ኣምጺኻዮ ወይ ሰብ ነጊርካ? በዚ ኢሎም ሕሾኽ ነጊሮምኻ፣ ሕሾኽ ኢሎም። ክንሪኣ ዶ እታ መልሲ እሞ? እሺ። መሬት ከም ሓራሲ እዩ። ቁኑዕ መልሲ። ጽቡቅ። እቲ ምስላታት ሪኻዮ ሓይሉ ብጣዕሚ ሓያል እዩ እዚ ምስላታት። ብጣዕሚ፣ ብጣዕሚ። ዳርጋ ሙሉእ ዓንቀጽ ዘንበብካ እዩ። ናብ መጽሓፍ ገጹ ዝደናደን ሓያል መልእኽቲ ኣለዎ። ብጣዕሚ። ሓራይ ምዕባለ፣ 110 ኣውሒስካ ኣለኻ። ንቐጽል። ንቐጽል። ኣራይ ኣብ ካልኣይ ደረጃ ቁጽሪ 3 የላን፣ 5 የላን፣ 7 የላን፣ 10 የላን። ቁጽሪ 4 እስኪ። ቁጽሪ 4። ሓራይ እዚኣ ፍልይ ዝበለት ሕቶ እንድያ። ክልተ ሕቶታት እንዲ ዘለዋ። እታ ካልኣይ ክፋላ እንተ ደኣ መሊስካያ ጥራሕ፣ እታ ካልኣይ ክፋላ ናይታ ሕቶ ጥራሕ እንተ ደኣ መሊስካያ፣ ከም ምልእቲ ክወስዳ እየ። እታ ቀዳመይቲ ክፋል ጥራሕ እንተ ደኣ መሊስካያ ግን ከም ምልእቲ ኣይወስዳን እየ። ስለዚ ተረዲኻ ኣለኻ? ካልኣይ ክፋል ጥራሕ እንተ ተመሊስካ፣ እታ ቀዳመይቲ ክፋላ እንተ ደኣ ተጋጊኻያ ከም ምልእቲ ክንሓስባ ኢና። ተረዳዲና? ሕቶ ብሓባር ክነንብባ። እነብረላ ምድሪ ሓንቲ ወርሒያ ኣብ ዙርያኣ እትዘውር። ዝበዝሐ ኣዋርሕ እትውንን ፕላኔት መን ትበሃል? ክንደይ ኣዋርሕ ኣለዋ? ስለዚ እቲ ክንደይ ኣዋርሕ ኣለዋ እንተ ደኣ መሊስካያ፣ ምልእቲ ክንሓስባ ኢና። ብሓፂሩስ ከምዚ ትበሃል ፕላኔት ክንደይ ኣዋርሕ ኣለዋ ምበልና እንዲና? ከምኡ ንብል ኣይደለናን። ምክንያቱ እዛ ዊኪፔድያ ርኢኻ እናመለስኩም ኣሸጊርኩምና። ሕጂ ግን ክትረኽባ ኣይትኽእልን እያ እዚኣ ዊኪፔድያ። ኣብ ኢንተርነት እያ ክትረኽባ ትኽእል። ሰርች ክትገብር ኣለካ ሓቀይ? እንታይ ፍልልይ እዩ? ኣብ ዊኪፔድያ ሰርች ክትገብር ከለኻን ኣብ ኢንተርነት ሰርች ክትገብር ከለኻን ፍልልይ ኣለዎ ሓቀይ? ብልክዕ እቲ ኔትወርክ ኮንተንት እቲኻ ወይ እቲ ትሕዝቶ እቱ ኣቢልካ ክትረኽቦ ትኽእል ኢኻ። ኣብዚኣ ዊኪፔድያ ከመይ የላን። ጁፒተር 12 ኣዋርሕ ኣለዋ መስለኒ። ሓደ በለለይ። ተጋጊ? እወ፣ ኣይመለስካያን። ምናልባት ጁፒተር 12 ኣዋርሕ ከለዋ ክእል እየን፣ ርግፀኛ ኣይኮንኩን፣ ግን ንሳ ኣይኮነት መልሲ ማለት እዩ። ኔፕቱን። ኣይኮነትን። ኣንሳብ ሓገዝ ክሓትት እየ። እቲ ፀወታ ክምቅረልና ሓንቲ ኣንፈት ክበካ ዶ? ኣረ፣ ኣረ። እዘን ፕላኔታት ኣብ ፀሓይ ንዞራ ሓቀይ? እወ፣ እወ። ሓደ፣ ክልተ፣ ሰለስተ ኢለን ከዓ ይስራዓ እየን ሓቀይ? እወ። ምድሪ ክንደይ እያ ደላ? ሳልሰይቲ። ሳልሰይቲ ኣላ። እዛ ንብላ ዘለና ኣብ ሻድሻይ እያ ደላ። ስለዚ 10 ካሊኢት ሕጂ ክትምልስ ክትክእል ኣለካ። ሳትረን። ዓራይ ክንደይ ኣዋርሕ ኣለዋ? እዋይ። ስለዚ 10 ካሊኢት ሕጂ ክንበካ ኢና ካብዛ ግዜ እዚኣ። ሕጂ ተዳ ደይመለስካ ኣብ ዳርጋ መሊሰልካ እየ እዚኣ። ኣንፈት ሂብናካ። ኣብ ዊኪፔድያ ከመይ ጌርካ ከም ትረኽባ? ኦኬ፣ ወርሒ እንታይ? ወርሒ ዝሙን ማለት ካ ድዩ ዋላ? እዋ፣ እዋ፣ እዋ። ሳተላይታት ማለት እዩ እኮ። ሳተላይት ኣለወን ኩለን ኣዋርሕ? ሳተላይት እየን እውን ንብልወን እዮም ሓቂ? ሙን። ስለዚ 20 ካሊኢት ሂብናካ ኣለና። ክንነግረካ እቲ ግዜ ኣብ መንጎ መንጎ ክነግረካ። 10 ካሊኢት ተሪፉካ ኣሎ። እሞ 15 ዶ ኾነ? ኣይኮነን። እታ ግዜ ተወዲኣ ኣላ ምዕባለ? 10,000። 10,000? ብሓቃ ምፍታን ዝመስሎ የለን፣ ግን 53 ኣዋርሕ እዩ ዘለዋ። ቁሩብ ሓግዘና። እወ፣ ኣይመለስካያን ምዕባለ። ስለዚ፣ እታ 110 እውን ክንስእና ኢና ማለት እዩ። ካልእ ግዜ ተሳትፎኻ ኣይፈለየና። ሓራይ ናብ ካልእ ደዋሊ ክንሰግር ኢና። መደብ ማልስ ኣብ መስመር ትከታተሉ ኣለኹም። ሄሎ፣ ሄሎ። ሄሎ። መን ክብል? ሄሎ። ሄሎ፣ መን ክብል? ሄሎ። ሄሎ፣ ናትናኤል። ናትናኤል? ናትናኤል? ናትናኤል መን? ናትናኤል ሰመረ። ሰመረ። ካበይ ኢኻ ናትናኤል? ዓሰብ ኣለኹ። እ? ዓሰብ፣ ዓሰብ። ዓሰብ። ሓራይ። ዓሰብ ከ ክሊማ ከመይ እዩ ዘሎ? ክሊማ ጽቡቕ ኣሎ፣ ደሓን። ግርም። ስለዚ ናትናኤል ዓወት ምነየልካ፣ ቁጽሪ 1፣ 4፣ 6 እየን ተሪፈን ዘለዋ ኣብ ቀዳማይ ደረጃ። ቁጽሪ 1። ቁጽሪ 1። ሓራይ። ሓራይ፣ እዛ ሕቶ ክንሪኣ ኢና። ፍልይ ዝበለት ሕቶ እያ። ስማዕ ዝትርጉሙ ስም ዝተዋህባ ስርሓት ጀርመን መኪና እንታይ ትበሃል እያ ትብል ዘላ። ንጽርቲ ድያ እታ ሕቶ? ዓይነታት መካይን ትፈልጥ ዲኻ ቁሩብ? ኣይ፣ ኣይንፈልጥና። ኣይትፈልጥን። ገለ ዝኾነ፣ ዋ፣ ቁሩብ ባፈትን ኣይትርእየን እንዲኻ፣ እተን መካይን ጽሕፈት ኣለወን እኮ ንኹለን። ኣየቕለብካለንን። ኣውዲ፣ ኣውዲ። ኣውዲ? እሞ እንታይ ደኣ ኣይፈልጥን እየ ትብለና ደኣ? ቅኑዕ መልሲ። ተደናግር ትኸውን ኢና ኢልና ተጸቢና ነይርና እሞኒ። እወ፣ ግን እታ ቃል ትመጽእ እያ፣ ምሽ? ምስ ኦዲዮ ገለ ገለ ተኣሳስር ኣቢልካስ። ኮይስ። ጽቡቕ፣ ቅኑዕ መልሲ። ፍልይ ዝበለት ሕቶ እያ። ገለ ሕቶታት ከምዚ ነምጾ ኢና። ሰብ ገለ ነገራት ምእንቲ ኣስተውዕል እንዳበለሉ ከይድ ኢልና ካብ ምሕሳብ ማለት እዩ። ከምኡ ሓሲብና ንገብሮ ነገር ኣሎ። ጽቡቕ፣ ኣዝየ ተሓጒሰ ኣለኹ ዝመለስካ። ሓራይ ናትናኤል፣ 110 ኣውሒስካ ኣለኻ። ናብ ካልኣይ ደረጃ ንኺድ ተኢልካ? ንኺድ፣ ንኺድ፣ እዎ፣ ንቐጽል። ንኺድ፣ ጽቡቕ። ሓራይ ክንቀጽል ኢና። ኣብ ካልኣይ ደረጃ ቁጽሪ 1፣ 2 ኣላ፣ 6 ኣላ፣ 8 ኣላ፣ 9። ቁጽሪ 1 ድገማ። 1፣ ጽቡቕ። እዎ። ሓራይ። ሓራይ ክንሪኣ ኢና ብሓባር እታ ሕቶ። ካብ ኤምባሲታት ኣሜሪካን ካልኦትን ዝመሓላለፍ ዝነበረ ብዙሕ ምስጢራዊ መልእኽትታት ዘቃልዐ መርበብ ሓበሬታ እንታይ ተባሂሉ ይጽዋዕ ወይ መን ተባሂሉ ይጽዋዕ? ዊኪሊክስ። ዊኪሊክስ። ቅኑዕ መልሲ። ነጊረ፣ ነጊረ። ቅኑዕ መልሲ ናይ ብሓቂ፣ ናትናኤል። 330 ኣውሒስካ ኣለኻ። ኣኽለካ ዶ? እንታይ ሕደግ? ንቐጽል፣ ንቐጽል፣ እንታይ ሕደግ? ንቐጽል፣ ንቐጽል። ንቐጽል? ንቐጽል፣ ኣዎ። ኣራይ ኣንበሳ። ኣራይ በል፣ ኣብ ሳልሳይ ደረጃ ምረጽ ሓንቲ ቁጽሪ። ሓግዘና፣ ሓግዘና። ሓደ፣ ወልክዕ። ጽቡቕ ሒዘን ይመጻ ኣለዋ። ቁጽሪ 1 ግበረለይ፣ ቁጽሪ 1። ኣራይ፣ ቁጽሪ 1 ጌርናያ ኣለና። ምስ ስፖርት ምትእስሳር ኣለዋ። ክብድ ዝበለት ሕቶ እያ፣ ግን ከኣ ቀላል እያ። ምስትውዓል ተድልያ ማለት እዩ። ክንከይድ ኢና ንድሕሪት ተመሊስና፣ እታ ሕቶ ብሓባር ከነንብባ። ነዛ ሕቶ እዚኣ ክትምልስ ክልተ ዕድል ጥራሕ እየ ክህበካ፣ ሕራይ? ሕራይ፣ ሕራይ። ኣብ 2010 ኣብ ሩዋንዳ ዝተኻየደ ቅድድም ብሽክለታ ቀዳማይ ኮይኑ ዝተዓወተ ተቐዳዳማይ መን ይበሃል? ክልተ ዕድል እያ። ኣለኻ ናትናኤል? ድገመል። ኣብ 2010 ኣብ ሩዋንዳ ዝተኻየደ ቅድድም ብሽክለታ ቀዳማይ ኮይኑ ዝተዓወተ ተቐዳዳማይ መን ይበሃል? ናትናኤል። ሓንቲ ዕድል ከይዳ። ኣጆኻ ተጠንቂቕካ መልስ። ሓግዘና ባ፣ ሓግዘና ንእሽተይ። ኤርትራዊ ምዃኑ ክነግረካ። መኽሰብ ደበሳይ። እዋይ። ይቕሬታ፣ በቃ ክልተ ዕድል ኢና ሂብናካ ነርና። መኽሰብ ኣይኮነን፣ ናትናኤል እውን ኣይኮነን፣ ዳንኤል ተኽለ ሃይማኖት እዩ። ናቱ፣ ምስናይ ይቕሬቱ፣ ኣይተዓወትካን። እታ 220 ክንወስዳ ኢና፣ እታ ሕጊ ከማኣ ስለ ዝኾነት ሕርኽርኽ እናበለና። ናይ 110 ካርድ ግን ክንሰደልካ ኢና። ተሳትፎኻ ኣይፈለየና። ኣረ፣ ኣረ፣ ኣረ። ዝኸበርኩም ተኸታተልቲ መደብ መልሲ ኣብ መስመር ክትከታተሉ ጸኒሕኩም። ናይ ሕጂ ትሕዝቶና ኣብዚ ዛዚምና ኣለና። ዝመጽእ ሰሙን ብኻልእ ትሕዝቶ የራኽበና። ሰላም። ሄሎ፣ መርሓባ፣ ሰላም። ሄሎ።